ሰላም ሰላም ቋዕ ብሰላም መጻእኹም ናይ ርሱ ዩቲዩብ ቻናል ተኸታተልቲ ፍሬንድ ኣሕዋተይ ሓደሽቲ ዝኾንኩም ላይክ ሼር ሰብስክራይብ ላገበርኩም ኣበራታትዑኒ ተሓግዙኒ ማለት ኣብ ጽቡቕ ደረጃ ከም ዝበፅሕ ኣይጠራጠሪ ክሰርሕ ደልየ ምክንያቱ ላብ ንግዲ ዓለም ከኣትውሉ ስለ ዝኾነ ቻናሉ ማለት እዩ እንድሕር ዓብዩለይ ምስ ፈጣሪ ላብኡ ከኣትውልየ እና ዳምፀኒ ጉዳይ ግን ናዚ መቀናበሪ ፎቶ ንዝናለሚ ማለት እዩ ዝናለሚ ምስ ጉጉል ዝተሓሓዘ ግን ድኾን ናብ ሶሻል ሚድያ ስዳተራገበረ እዩ ባዕሉ ኣቀናብሩ ላብ ራቆት ፎቶ ገውሩ ሼር ይብልዩ ምናምን ድበሃል ቪድዮታት ርአየ ፌስቡክ ድዮ ቲክቶክ ድዮ ጥራሕ እሱዩና መደልቲ ደሞ ሰርች ገብረ ሰነዮ ኣጋጣሚ ትፈልጥ ኣሕዋተይ ተሃልኻት መደለቲ ምናምን ነሰቲንግ ውሽጢ ኣትየ ለስን እዩና እስኪ ኣረዳእኒ ፀወያኒ ምክንያቱ ማንም ኣይቃረየ ኣብቲ መቀናበሪ ፎቶስ ዓለተ ዘመድ ኣይቃረየ ማንም ኣይቃረየ በቃ እንተስ በጋዕ ቅፈድዮ በእውነት እንተ በጋዕ ቅፈድዮ ባንዲራ ገብረድዮ በቃ ደየለ ፎቶ ካጥሕን በቃ እንድሕር ወፅኡስ ጉድ እዩ ጉድ ንዓብይ የለ ናንእሽተይ የለ በቃ ሓፍቲ ምናምን ኣዕርኽቲ ምናምን በቃ ድነ ፎቶ ኣብ ጀዋል ኣብ ገራር ድነ ፎቶ እንዳለ ተቀናበረና ጉድ ኮይንና ሓቂ እንዳኾይኑ በቃ በእውነት ውርደት ይበሃል እዚ በእውነት ውርደት እንዴ በቃ እንዳይ ደሞ ሓሳብ አስተያየት ለሃው አጋጣሚ ደሞ ያው ፍርቁ ፍርቁ አይሆነ ይውካ ፍርቀቶም ሸር ይብሎ ምናምን በቃ መራገቢ ቪዲዮ ይገብርልዎ ፍርቁ ደሞ አይ ሃምዚ አይሆነ ሕሾትዩ ምናምን ይውለይና አጋጣሚ ትፈልጥ ኣሕዋተይ ተሃልኻት ፀወያኒ በእውነት ጨንቁኒ ምክንያቱስ ናባዕልኻ ባዕልኻ ችግር የብሉ ግን እቶም እንድትኸባብሩ ቤተሰብካ ዓዳቶም ብከፋቶም ኣመቸኸኻ ትኸፍእሎ ብጣዕሚ ሕማቕ ፀጋሚና ኣዴት ቃሪ ኣሕዋታይ ሓዋይ ቃሪ ዓበይቲ ኣረጋውታ ኣንስታይ ቃሪ በእውነት ማንም ድቃረየ የለና ዓዲ ድንሆ ሰብ ኣነ ኣብዚ ድንሆ ሰብ ዓዲ ድንሆ ሰብ ለ ማንም ኣይቃረየ በቃ ኩሉ ኣቀናብረየ እና ወዲ ይኹን ጓል ማለት እዩ ጉድ ከይድኾንዳት ጉድ ተይኮን ኮይ ፀወያኒ ኣበይ ሃምድ ድለት እና እንትን ፎቶ ኣበይ ሃምድ ግና ውሽጣ ትኸፍቲ ኣፕሊኬሽን ውሽጣ ትኻ ትፈልጦ ተሃልይካ ትኹን ፀወያኒ በእውነት ኣረዳእኒ ተለይኮይኑ በቃ ኩሉ ሓቂ ተወይን ደይቃረየ በቃ ኩሉ ወፃኢና በኣነ ስንክ በእውነት በኣነ ስንክ ደሞ ሕማቕ እዩ ከምዚ ዓይነት ነገር መሕፈሪ እዩ ኣይኮነይ እንትን ኩርናዓኻ ወለድና ኩርናዓኻ ጥራሕ እንድሕር እዮም ካስ እንደይ እዮም ድብሉና ኣይኮነይ ከምዚ ጥራሕ ንወስኸላ ሚድያና ኩርናዓኻ ካኽሰርካ ኳዕኒ ንእሽተተየ ናሕፍረት ገላኻ እንትንተትረአይለ ብጣዕሚ እዮም ዝቁጥዑ ቤተሰብ ነውሪ ኣይትፈለጠይ ብዓድናና ሰው ትፈልጠ ተሃልኻ ከመይ ኢኻ ትሓባበራና ምክንያቱ ክድሊ ተዳለኽ ፎቶ መዓት ፎቶ ስለዝኾነ ናባዕልኻ ባዕልኻ ግን ናማትኻ መዓት እኖ ናብ ቤተሰብ ትኻብሩ ወለድኻ ኣብ ሚድያ ከምዚ ምቅላዕ ማለት በቃ ታዲያ ትርድአካ እዚ ደይ እንትን በቃ ደይ ምሽኳል ኩሉ ነገርስ ሃልውኻ በቃ ላፀድፊ ዳኣ ተኸይድ መስሉን ለኻ ዝሓቂ ተወይ በቃ ላፀድፊ ኩሉ ነገር ሓቂ ገብርኻ ደይ ምውሳድ ገበርባ ክገብርስ ሕማቕ ሃም ዝኾነ ትርድኡ እዩና ገበራ ክገብር ላብ ደይኮነ ኣትዩንና ሓቂ ተኾይኑ ፀዋያና ፎቶ ኣበይ ሃምዲ ግኒ ምናምን ፀዋያና ንድልቶ ናይ ኣነለ ሓድሽቲ ድኾንካትኽን ያው
ላይክ ሼር ሰብስክራይብ ላገርኻትኩም ደሞ አበራታትዕኒ ሓሳብ ርእይቶኩም ጽሓፉለይ ዳበራታትዕ ርእይቶኩም ሕደጉለይ አቅምጥለይ እስከ መጨረሻ ነይለይ አመሰግናለሁ ይቀኒየለይ